ኣምባሳደር ኤርትራ ኣብ ኢጣልያን ተንቀሳቐሲ ኣምባሳደር ብሃገራት ስካንዲናቪያን ኣምባሳደር ፍስሓጽዮን ጴጥሮስ ብሰንበት 6 መጋቢት 2025 ንወከልቲ ሃገራውያን ማሕበራትን ማሕበረኮማትን ኤርትራውያን ተቐማጦ ስዊድን፣ ኖርዌይ፣ ዴንማርክን ፊንላንድን ንህልው ኩነታት ሃገርናን ዞባናን ኣህጉርናን ብሓፈሻ ንሓፈሻዊ ወፍሪ ልምዓትን ገስጋስ ትምህርቲ ሃገርና ዘተኮረ ሰሚናር ኣካይዱ። ኣብዚ ልዕሊ 400 ወከልቲ ዝተሳተፍዎ ሰሚናር ስልጡን ሕብረተሰብን ዝተማሃረ ዓቕሚ ሰብን ንምህናጽ ከም ዝሰረቱ ፕሮጀክት ህንጸት ኣብ ምሕዱግ ከባቢታት ሃገርና ዝነብሩ ዜጋታት ዘገልግላ ኣብያተ ትምህርቲ ንምዕዋት ኩሉ ዜጋ ዓቕሙ ዘፍቅዶ ኣበርክቶ ክገብር ብምጽዋዕ ፕሮጀክት ምህናጽ ቤት ትምህርቲ መጎራይብ ኣብ ዞባ ጋሽባርካ ብኤርትራውያን ተቐማጦ ስካንዲናቪያ ክህነጽ ዘቕረቦ ሓሳብ ተሳታፊ ሰሚናር ብሓጎስ ተቐቢሉ ንምዕዋቱ ዓቕሙ ዘበርክቶ ከበርክት ቃል ብምእታው እቲ ሰሚናር ተዛዚሙሎ ካብዚ ብምቕጻል ክፋል ናይቲ ዝነበረ ሰሚናር ትሕዝቶ ከነቕርበልኩም ኢና። ህዝባዊ ግንባር ካብ ተጋድሎታት ወይ ሓርነታዊ ምንቅስቃሳት እቲ ናይ ትምህርቲ ጥቕምን ረብሓን ቀልጢፉ ዘለለየ ውድብ እዩ። ስለዚ እቲ ውድብ ብናእሽቱ ትምህርቲ ጥራሕ ዘይኮነስ ወላ ብዓበይቲ እውን መሃይምነት ምጥፋእ ዝጀመረ እቲ ህዝባዊ ግንባር ንባዕሉ እዩ ማለት እዩ። ካብኡን ይነውን እቲ ክንጠቃቅሶ ዝነበርና ኣብ ደረጃ መንግስቲ ኤርትራ ዝግበር ዘሎ ሕጂ ብዝተሓተ ደረጃ ኣብ ሜዳ እውን ይግበር ነይሩ ማለት እዩ። ኣሕዳሪ ቤት ትምህርቲ ምክንያቱ ካብ ሕብረተሰብና ኣብ ገጠራት ምናልባት ካብ ዝለምዐ ቦታ ናብ ሓደ ዝኸዱ ሳግም ወይ ሰብኽ ሳግም ክፋላት ስለ ዘለና ካብዚ ሕብረተሰባት እዚ ትምህርቲ ምእንቲ ከይንፈጎም ነቶም ቆልዑ ኣሕደርቲ ኣብያተ ትምህርቲ ኣብ ሜዳ እዩ ዝጀመረ ትመስርሕ ማለት እዩ። ናይ ቴክኒክ ትምህርትታት ኣብ ሜዳ እዩ ዝተጀመረ ማለት እዩ። ዳሓር ዝማዕበለ ዘይኮነስ ካብ ሜዳ ጀሚሩ በቂሉ እንዳዓበየ ኣብ ነፃ ኤርትራ እውን ዝስርሓሉ ዘሎ እዩ። ኣብ ነፃ ኤርትራ እንድሕር ደሊና ከዓ ከም ፖሊሲ ትምህርቲ ኣድማሳዊ ባህሪ እዩ ዘለዎ። ኣድማሳዊ ባህሪ ኣለዎ ክንብል ከለና ሲ ትምህርቲ ንኹሉ ክባፃሕ ወይ ክኸውን ኣለዎ። ወላ ትርሑቅ ገጠር ዘለዎ ወላ እቲ ኣብ ምሕዱግ ቦታ ዘሎ ኤርትራዊ ናይ ትምህርቲ ዕድል ክንፈጎ የብሉን ማለት እዩ። ክመሃር ክኽእል ኣለዎ ማለት እዩ። ብኡ መሰረት ከዓ ቁፅሪ ናይ ኣብያተ ትምህርቲ ቁፅሪ ናይ መምሃራን ቁፅሪ ናይቲ ኩነታት ዘቃልል ኩሉ ክማላእ ህዝባዊ ግንባር ድሓር መንግስቲ ኤርትራ ኩሉ ፃዕሪ ኣካይዶም ማለት እዩ። ስለዚ ከም ፖሊሲ እንድሕር ደኣ
تمرتي أدماساو خوينو نملو حبرتسب كأ منجست نبينو تشخم يعبيو سلزولو حزب خصاتو فو خا دليت علنا مالتي كم منجستسي دليت علو مالتي حزب خصاتو فو معناتو تي دحرز فطر تي حزب ناتو سلزخوني حزب زي ساتو فو نجر كا زلاقنت سلزيبلو ابزي نتمهرتي تباحيلو زغبر زلو صعري بمنجستي كله حزبي اجامو خبر كتلو زخل كنتات يدلي الله مالتيو حجي بيچبط قال اهازات كهبكم كفتني نسخ انتايو تمهرتسي قدمي نصانتن دحر نصانتن تزلف للي كنريو موتي بحزبن بمنجستن زغبر زلو صعري بانت بروك خونلنا مالتي حزباو جنبار اسمرا زاتولو غزيه تسعان حدن مخانيو املا ايرترا خندي تمحارون يروم ندحر عيلنا كلتميتين شدشتن شحن 400 تمحارو بفقدي تمحارون يروم املا ايرترا مالتي ولا حزب ايرترا 3 مليون نيرون تلكاسي كندي كام 200 انت حسب كايو زسنبديو اب تمرتي نبرن مالتي سب تمهرت تنفي جوا ينيرو مالتيو إرتراوي أبز زلنا يوان مالت أبكل تشحن إسران سلستان مخانيو إز statistics ناي منستر تمهرتيو أبتيناتو أركايف كيت كاختري أدخلي خمالتي خاب حجت تصحف زي كونسي دا تصحف زمتسن دا توسخ زمتسن مالتيو سلازي أبكل تشحن إسران سلستان شو عتميتن سسان كل التنشح تمهارو اللونا مالتي ازي نتوم ما هي منت مطفاز بهالعبيتي اب قمت زيتوي زي ناي اب تمهرت عدمي زلو تمهارو مخانيو انتاينا نرئ زلنا حجي اتي قصر تمهارو بدارغا 4 كام 100 زياده خوينو له مالتيو ناب ممهران اندحر دعمصينا اب تسعان حدن املا ايرترا 4500 ممهران نيروم مالتيو ابز زلنا يوان 23400 ممهران الله زخاب 5 اسفي عبيلو مالتيو ابيات تمهرتي نصانت ابزي ጨበጥናሉ ጊዜ 293 ነይርና መላ ኤርትራ ابز وان እዚ 2360 አለዋ ማለት እዩ ናይ አብያተ ትምህርት ህንጸትካ ቀጻሊ ይዘሉ ቴክኒካዊ ቤት ትምህርቲ ኣብ ሜዳ ዝነበረት ሓንቲያ ሕጂ 6 ኣለዋ ማለት እዩ ብ6 ጊዜ ዓብዩ أحدرت أبيات تمرتي أم ميدا خلته إن زنبرة أبز وان إذا عسرت اللوا بحمشته في كوين اللو مالتي كوليجات تا أزمارا يونيفرسيتي بليا زنبرة نسات رحانيرا أبز وان جن تن كوليجات شو عته اللوا مالتيو تي أسمرا زلونا حكمنا دمير كامالتيو ما ينفحي حلحله حد قيح بصع وزتن دابلكا كله اندهد فقيتك شوعت له مالتي زخاب شوعت ربيحو مالتي نقطه ناي محاي منت نقطاتات ناي محاي منت كل 298 نيرنا بميدا سلازي ام ميداسي ولا بدقون ذكركم تخوينسي مطفا محاي منت تبايلوس نواسعلو زنبرنا غزيات علويو أبز وانزجن 410 خلتن نقطات ناي محاي من متفع قالو انا كابوني نيو ندحرخن كيد دليناتي زلو بروجريس كنرئي بزحون زارب مخالنا قنتي قلح حلو زرعيني
ኣብዚ ዘሎ ኣብ ኮሌጃትና ንኣብነት ሲ 47 ካብ 100 ደቂ ኣንስትዮ ኣለዋ ስለዚ እንታይ ዘሪኤካ እቲ ማዕርነት ፆታታት ኣብ ትምህርቲ እዛረብ ዘለኹ ኣብ ካልእ ፀገም ክህሉ ክእል ክኸውን ጌና ምክንያቱ ባህላዊ ስነ ኣእምራዊ ፀቕጥታት ኣለዉ ሕብረተሰብና ጌና ዘይከደብ ገሊኡ ግን ኣብተን ኮሌጃትና ስለዚ ኣብቲ መንእሰይ ወለዶ እንድሕር ደኣ ኸድና 47 ካብ 100 ደቂ ኣንስትዮ እየን ዘለዋ ኣብዘን ኮሌጃትና ህና ትዝገርመካ ከዓ ስታቲስቲካሊ ክትሪኦ ከለኻ ዝበዝሐ ናብ ኮሌጃት ዝሓልፋ እሳተን ዝለዓለ ነጥቢ ዘምፃእ ከዓ እሳተን ኣብ መወዳእታ ኮይነን ይርከባ ስለዚ ደቂ ኣንስትዮና ክሕበናሉ ዘለወን እዩ ቃልሰን ክቕፅላ ይግባእ ጌና ኢና ዘለና ምክንያቱ ትምህርቲ ሲ ኣድማሳዊ ጥራሕ ዘይኮነስ ብግብሪ እንድሕር ዘይተሰዋሲእካሉ ፖሊሲ ጥራሕ ስለ ዝገበርካ ባዕሉ ይመዓራረውን ማለት ኣይኮነን ግን ኣብቲ ባይታ ኸይድካ ከተተግብሮ ክትክእል ኣለካ ማለት እዩ እዚ ስለ ዘሎ ተን ደቂ ኣንስትዮና ኣብ ከምዚ ደረጃ ምብፅሐን ናይ ብሓቂ ዘሕብን ነገር እዩ መንግስቲ ኤርትራ ኣብ ኣስመራ ኣብ ኤርትራ ናይ ድሕረ ምረቓ ትምህርቲ ጀሚሩ ሕጂ ጥራሕ ዘይኮነስ ካብ ሓያል ገይሩሎ ጥራሕ ዘይኮነሲ ንደገ እውን ድሕረ ምረቓ ትምህርቲ PhD ዝገብሩ ወዘተ ተምሃሮ ይሰድድ እዩ ኣብ ገሊኡ እንተደሊናስ ማህደረ ትምህርቲ ወይ ስኮላርሺፕ ስለ ዝተረኸበ ዘይኮነሲ መንግስቲ ኤርትራ ጫሕ ኣቢሉ ገንዘብ ከፊሉ ዝገብሮ እዩ ገንዘብ ናይ ህዝቢ ጫሕ ኣቢሉ ዝገብሮ እዩ ማለት እዩ ስለዚ እቲ ናይ ትምህርቲ ኩነታት ናይ ብሓቂ ተተሓሒዝናዮ ዘለና መዳይ ምዃኑ ንሕና ናይ ብሓቂ ክንምዕብል ተደሊና ከዓ ብትምህርቲ ክንጅምር ከም ዘለና ብሩህ እዩ ዝኸውን ዘሎ ማለት እዩ ከምኡ ናይ ርሕቀት ትምህርቲ እውን ኣሎ ንኣብነት እዚ ስታቲስቲክስ እዚ ስታቲስቲካዊ ሓበሬታ ኣብ ዝፀሓፈሉ ዝነበረ እዋን ካብቶም ሃይምነት ከጥፍኡ ዝመላለሱ ዝነበሩ ሰባት ኣብ መላእ ኤርትራ ማለት እዩ 19,142 ሲ ደቂ ኣንስትዮ ነይረን ስለዚ ጌና እቲ ቁፅሪ ትሕት ኢሉ እዩ ዘሎ ማለት እዩ ኣብቲ ዓበይቲ ኮይኑ ናይ ሃይምነት ምጥፋእ ኢና ንዛረብ ዘለና ግን ካብኡ ናብኡ እቲ ቁፅሪ ውሒድ ኢሉ ስለ ዘሎ ናይ ዓበይቲ ምድፋእ ከድልየና እዩ ማለት እዩ ምክንያቱ ንእሽተይ ዝያዳ ትምህርቲ የድልዮ ይኸውን ንብል ኢና ግን ተዓብ እውን ክመሃር ክኽእል ኣለዎ ማለት እቲ ዓቕሚ ናይ ኤርትራዊ ክዓቢ ተደኣ ኮይኑ ካብ ትምህርቲ ምጅማር የድልየና ስለ ዝኸውን ግን ኣብዚኣ እውን እቲ 19,000 መሃይምነት ከጥፍኡ ተፃሒፎም ዝመላለሱ ዘለዉ እንዲና ንጠቅስ ፀኒሕና ካብዚኦም ከዓሲ 87.5 ካብ 100 ደቂ ኣንስትዮ ኮይነን ተረኺበን ኣዴታት እየን ማለት እዩ ስለዚ ድፍኣሉ ኢኽን ኣይትሕመቓ ንፒኤችዲ ንሰዶም ተምሃሮ ብክፍሊት ናብ ሩስያ ደቡብ ኣፍሪቃ ብኸፊል ከዓ ኢጣልያ ፍርቂ ንኸፍሎ ከዓ ኣብ ኢጣልያ እውን ውሕዳት ኣለውና ማለት እዩ ብነፃ ዝምህራልና ዘለዋ ንፒኤችዲ ንላዕለዋይ ደረጃን ግን ቻይናን ኢማራትን እየን ዘለዋ ተሓበሬታ የድልየና ይመስለኒ ሕጂ ሲ ዳርጋ ኣብ ኩሉ ትኽገልጾ ፀናሕኩ ሲ ኣብ ኩሉ ትኽገልጾ ፀናሕኩ ዳርጋ ከምዚ
ጌርና ኩሉ እንዲው ከምኡ ከዓ ቁኑዕ ኣይከውንን ማለት እዩ ትዘለና ድኽመት ከዓ ክንገልጽ የድልየና እዩ ክንመዛዝን ምእንቲ ክንክእል እቲ ዘለና ሓጓፋት ምእንቲ ክነተዓራርቕ ክንክእልሲ ብክልቲኡ ወገን ዘሎ እንታይ ይመስል ክንርኢ ግድን እዩ ሕጂ ናይ ትምህርቲ ዕድመ ምስ ኣኸሉ ዘይመሃሩ ዘለዉ ደቂ ኣለውና ቆልዑ ኣለውና ሕጂ ወላ እቲ ትምህርቲ ብግዴታ ወላ እንተኾነ እቲ ቃውማ ሕብረተሰብ ኣይፈቕደልካን እዩ ንኹሉ ምክንያቱ ገሊኦም ኣብ ርሑቕ ገጠር ኣለዉ ገሊኦም ኣብዚ ፀኒሖም በቲ ዝኸዱ ኣለዉ በዚ ማይ ስለ ዝሃረመ ናብቲ ኸዱ ኣለዉ ወዘተ ወዘተ ስለዚ እቲ ክትቋፃፀሮ ብዙሕ ኣሸጋሪ ይኸውን ግን ትምህርትስ ብሓይሊ ክመሃሩ ክኽእሉ ኣለዎም መንእሰያትና ማለት እዩ እቲ ፖሊሲ ናይ መንግስቲ ኸም እዩ ግን ኣብዚ ክትዕወተሉ እንተደኣ ኾንካ እቲ ሕብረተሰብ ብምሉኡ ቀዋሙ ኮይኑ ኣብ ሓደ ቦታ ኣብ ሓደ ፍሉጥ ዓዲ ወይ ከተማ ዝነብር ኮይኑ ብዛዕባኡ ምቁፅፃር ክህልወካ ከሎ ጥራይ ኢኻ ትኽእሎ otherwise በዚ ማይ ስለ ዝሃረመ በዚ ፀኒሕነ ከብተይ ሒዘ ከዓ በዚ እንድሕር ዝኸይድ ኮይነ ትምቁፅፃር እውን ነቲ ክቋፃፀር ዘለዎ ኣይምችኦን እዩ እዚ እቲ ሽግርና ህና ስለዚ እዛ ናይ ትምህርቲ ዕድመ በቂዖም ከለዉ ዘይመሃሩ ዘለዉ እቲ መንግስቲ እንድሕር ደኣ ኣብያተ ትምህርቲ ይኸፍት ኣሎ ኮይኑ እቲ ሓለፋታት ክገብር ድልው እንተ ደኣ ኮይኑ ነቶም ተኽእሎ ዘይብሎም ወዘተ ኣብዚ ናይ ስድራ ቤት ፀገም እውን ኣሎ ማለት እዩ ብፍላጥ ዘይኮነ እቲ መነባብሮኦም ከምኡ ይግድዶም ናይ ትምህርቲ ጥቕሚ እውን ብዙሕ ከይርድኦም ይኽእል እዩ ምክንያቱ ተዓባቢኦም እዩ ዝውስኖ ከምቲ መጀመርያ ዝበልናዮ ሲ ደቅኻ ከመሃሩልካ ዶ ትመርፅ ወይስ ዘናጣለለ ዘናባጊዕ ክሕልወልካ እትልካ ላላላ ትምህርቲ እንታይ ዝዓብሰለይ ዘናባጊዕ ኢዳ ኣሕዘለይ ዝዓይነት እዩ ዝመፅእ ማለት እዩ እቲ ካልቸር ከምኡ እዩ ዘሎ ገና ቅይሮ ኢና ንፅዕር ዘለና እምበር ተዓዊትናሉ ኢልና ክንዛረብ ክንሕሱ ኢና ስለዚ ተራ ናይ ወለድስ ክብክብል የድልየና ዋሕዲ መምሃሪ ዝኸውን ክፍልታት ኣሎ ዋሕዲ ናይ መምሃራን እውን ተዓንቲ ወይ ጠቕሶ ፀናሕኩ ካብቲ ናይ ቀደም ዝሓሸ እኳ እንተለና ግና ጌና ዋሕዲ ኣለና ማለት እዩ ዝያዳ መምሃራን ክህልውን ኣለዎም እኹል ቁፅሪ መምሃራን ጥራሕ ዘይኮነ ዓይነት ናይ መምሃራንና ህና እውን ክልዕል ክኽእል ኣለዎ ምክንያቱ እቲ መምህር ዝበሃል ፍጥረት ሓደ ፍልይ ዝበለ ባህሪ ዘለዎ ፍጥረት እዩ ንሱ ወላቲ ጉዳይ ኣብ ገዛ እኳ ዝጅምር ትኾነ ኣብ ትምህርቲ ዝኸዱ ህፃናት ካብቲ መምህር ዝወስድዎ ሄሁ ፊደላት ወይ ኤቢሲ ዘይኮነ ጥራሕ ወላ እቲ ንሱ ዝገልጾ ንሱ ዝህቦ ኣካይድኡ ኣገላልጹ ስነ ስርዓቱ ኩሉ ክመሃሩ እዮም ስለዚ ዓይነት እውን ኣብኡ የድልየና ማለት እዩ ቁፅሪ ናይ መምሃራን ጥራሕ ዘይኮነስ ዓይነት ናይ መምሃራን እውን ክንቅይር ክንክእል የድልየና ኣብ ሓደ ክፍሊ ተጨቃጭቆም ዝመሃሩ ቆልዑ ኣብቲ ወላ ኣብ ስእሊ ንሪኦም ንኸውን ወይ ሃገርና ክንበፅሕ ከለና ኣብ ገጠር እንድሕር በፂሕና ንሪኦም ኢና ሄሁ ክብሉ ከለዉ ቆልዑ ንኣሽቱ ሲ መዓት ቆልዓ ኣብ ተጨቃጭቆም ኢኻ ትሪኦም እሱ ጥራሕ ኣይኮነን ክፍልታት ስለ ዘየለ ከምዚ ብተንኮቦት ዝተሸፈነ ኣግነት ዓይነት ኣብ ከምኡ ይመሃሩ ቆልዑ ናህና ቆልዑ ሎሚ ከምኡ ይመሃሩ ኣለዉ እዚ ክትንክፈና ክኽእል ኣለዉ ንሕና ናይ ብሓቂ ክሓልፈልና ወይ ዓለም ዝበፅሖም በፅሕ እንደሊ ህዝቢ እንተ ደኣ ኮይና እዚ ብዕምቆት ክንሓስበሉ ይግባአና እዩ ብዕምቆት ክንሓስበሉ ይግባአና እዩ ሕጂ ኣብ ምንታይ ኮፍ ይብሉ እንተልካ
ኣእማን ኮፍ መበሊ ገብሩ ገልመለ ሕጂ ዝዛረበኩም ዘሎ ሰብ መበቆሉ ገጠር እዩ ሕጂ ኣብ መፋርቕ 50ታት ኣነ ትምህርቲ ኣብ ጀመር ኩሉ ሲ ቅድም ትምህርቲ ነበረን ድሓር ግን ንሕና ዕድል ያኢ ረኺብና ተባሂሉ ሓደ ወድታ ዓዲስ ኣብ ደገ ዝነበረ እዩ ገዛ ስሪሑ ብተዓዲ ከምዚ መሬት እንዳቦይ ስኸስራሕ ኣላለን ንዛ ዓይነቱ ኢሉ ግዲ ኮይኑስ ኣስሪሑ ሕጂ ሓንቲ ስታንሳያታ ነገር 4 መረባዕ ይዝባል መረባዕ ኣብኣ ትምህርቲ ይጅመር ማለት እዩ ሕጂ ኮፍ መበሊ የለን ሰደቃ የለን መንበርካ የለን እዚ ዛረበኩም ዘሎ ምንታይ ኮፍ ብል ነይሩ ምስቶም ካልኦት መዘነታቱ መስለኩም ኣብዚ ሓደ እምኒ ተቐሚጡ ሓደ ሰርወ ተጸሪቡ ኣብዚ ኮፍ ንብል ነርና ማለት እዩ ኣብ ምንታይ ፀጊዕና ንፅሕፍ ነርና ኣብ ብርክና ኣነ ሕጂ 2 ዓመት ብኸምኡ ተማሂረ ካብኡ ግን ዕድል ገረስ ወፂኻ ኣብ ዓዲ ማለት እዩ ኣብ ቤተሰብ ተፀጊዐ ክመሃር ማለት እዩ ንምንታይ ዘምፆ ዘለኹ ኣብ 50ታት መፋርቕ ዝዛረብ ዘለኹ ኣነ ግን ስቲል ሕጂ ድሕሪ ክንደይ ዓመት ኢና ከምኡ ዝመሃሩ ናህና ህፃናት ኣለዉ ብዛዕባ እዚኦም ገለ ክንገብር ኣይንደለይና ንሕና ሃገራውያን ኢና ማለት ፈተውቲ ሃገሮም ፈተውቲ ህዝቦም ኢና ንሕና ኣብ ደገ ዘለና ወላ እንተኾና ዘይንፀል ኣካል ናይ ህዝብና ኢና ዘይንፀል ኣካል ምዃኑ እቲ ኣብ ዳያስፖራ ዘሎ ህዝብና ዘይንፀል ኣካል ምዃኑ ናይ ህዝቢ ኤርትራ ብደረጃ መንግስቲ ይኹን ብደረጃ ግንባር ንኣምነሉ ጉዳይ እዩ ስለዚ ኣብቲ ናይ ሃገሮም ልምዓት ኢድ ክህልዎም የድሊ ወይ ኢድ ክህልወና የድሊ ሕጂ ራብዓይ ግንባር ንበሃል እንታይ ማለት እዩ ራብዓይ ግንባር ኣብዚ ሓድሽ ሞዳ እኳ ገለ ተጠቒሞምሉ እንዲኦም ካልእ ሽም ኮይኑ ኸይዱ ፀኒሑ እዩ ግን ራብዓይ ግንባር ኣብ ኤርትራ ዝስራሓሉ ኣገባብ ተኸቲሉ ዝኸይድ ጥራሕ እዩ ምክንያቱ ላዕለዋይ ሓላፊ ወይ ላዕለዎት ሓለፍቲ ፖሊሲ ይሕንፅፁ መምርሕታት የውፅኡ ናብ ዞባታት ይስደድ እተን መሓውር ከዓ የተግብርኦ ኣብ ወፃኢ ከዓ ብዙሕ ኣካልና ስለ ዘሎ ወይ ህዝብና ስለ ዘሎ ንሱ እውን መሓውር እዩ ስለዚ ኣብ ሃገር እንድሕር ደኣ 3 ናይ ልምዓት ግንባራት ኣልየን ኮይነን ኣብ ደገ ዘሎ ኤርትራዊ ከዓ ራብዓይ ግንባር ናይ ልምዓት እዩ ተባሂሉ እዩ እቲ ፖሊሲ ኸይዱ ዘሎ እዚ ንዓና ክብረት እዩ ብቐዳምነት ምክንያቱ ኣብ ደገ ኣለዉ በቃ ኣይኮንና ንበሃል ዘለና ኣካል ናይ ህዝብና ኢና ንበሃል ዘለና ኣካል ጥራሕ ዘይኮናሲ ብግብሪ ኣብቲ ልምዓት ናይ ሃገር ክንሳተፍ ራብዓይ ግንባር ተባሂልና እተን ግንባራት 3 ኣብ ውሽጢ ሃገር ኣለዋ ራብዓይ ከዓ ኣብ ዳያስፖራ ኣለና ማለት እዩ ድሕር ደኣ ኣካል ናይ ህዝብና ኮይና እቲ ህዝብና ዘካይዶ ዘሎ ፃዕሪ ንሕና እውን ተኻፈልቱ ክንከውን ከድልየና እዩ መዓት መንእሰያት ኣብ ግንባራት ኣለዉ ለይለይ ዝብሉ መንእሰያት እዮም መዓንጣ ዘይቆፀሩ መንእሰያት እዮም ሃገር ክውሕሱ ስለ ዘለዉ ዓመታት ኮይኑ ኣለዉ እቶም ካብኦም ዕብይ ዝብሉ ደቆም ኣበይ ቦትኡ ኣለዉ ትምህርቲ ክስኡኑ ይኮኑን ምክንያቱ እቲኣቶም ሃገር ይሕልውልና ኣለዉ ንሕና ህዝቢ ኤርትራ ኣብ ውሽጥን ኣብ ደገን ዘለና ከዓ ካልእ መልክዕ ክነማልእ ይግባአና ይመስለኒ እቲ ጉዳይ መባእታዊ ስለ ዝኾነ ብዙሕ ክደጋግሞ ይደልን ምክንያቱ ንለባ መኣምተሉን ዝበሃል ምስላብ ኣብቲ ሃገርና ኣሎ ስለዚ
ባዕልኻትኩም ትበጽሕዎ ጉዳይ ስለ ዝኾነ ኣብዘን ኣብያተ ትምህርትና ናይ መጻሕፍቲ ጸገም ኣሎ እቲ ኣገባብና ሃና እንታይ እዩ መጻሕፍቲ ኩሉ ተዓበይቲ መጻሕፍቲ ጽቡቕ መጻሕፍቲ ኣፎርድ ክንገብሮ ክህልወና ስለ ዘጸግም ትሕዝቶ ናይቶም መጻሕፍቲ ብጽማቕ ምስ ተገብረ እንዳባዛሕካ ንተምሃሮ ትዕድሎም ማለት እዩ ዘሎ ስለዚ ምሉእ ዝኾነ ናይ መጻሕፍቲ ትሕዝቶ እውን የብለን እተን ኣብያተ ትምህርትና ብፍላይ ከዓ ኣብ ደረጃ ናይ ዩኒቨርሲታት እንተደኣ ኸይድካ እሞ ምዕቡል ዝኾነ ናይ ላቦራቶሪ ናይ መጻሕፍቲ ወዘተ መሳርያታት የብልናን ማለት እዩ ወይ እኹል የብልናን ንበል ሰልችኩም ዶ هو سنة سرعتنا حزب إرترا خومينو نو دحنا يسلشونا السيوخ أكوتي نحنا كبرتاتنا نحنا زبال برعنا أسلشيكم فرعنا خونو بري دحر حما عمل لأن ندحر خزارب جميلة طوايب ليني بزخونة يدمدم من دي زلخو መንግስቲ ኤርትራ እዚ ናይ ትምህርቲ ፕሮጀክት ኣዳልዩ በቲ ናይ ኣሜሪካ ማሽን ጀሚሩ ናባና ከዓ እዚ ናይ ትምህርቲ መጽኢሎ ማለት ሕጂ ኣብ ዳያስፖራ ዘለና ኣብዚ ስካንዲናቪያ ከም እኩባት ኣለና ኣብ ካልእ በብክልተ ተናእሽቱ ዝኾና ንኣብነት ሕጂ ኣብ ዓዲ ጣልያን ምስ ስዊዘርላንድ ኢና እንግሊዝ ምስ ኣየርላንድ እያ ኣብ ኣፍሪቃ ዘለዋ ብሓባር ዘለዋ ብዙሓት ኣለዋ ኣብዚ ክነግረኩም ይኽእል እየ ፕሮጀክት ተዓዲሉና ኣሎ ኩሉ ካብዛ ፕሮጀክት እዚኣሲ ዝፍለ የለን ኤክስክሉድ ዝኸውን የለን ኩሉ ኤርትራዊ ደገ ዘሎ ኢዱ ወስከብል ይድለ ስለ ዘሎ ኣጋጣሚ ኮይኑሲ ኣብ ጋሽ ባርካ موغرايبيا تما قصر حدا تبايلا زلا موغرايبيا سلازي اسكندنافيا موغرايب بصحتنا الله حجي كل تباهلنا لنا بوغني ابزخ اخلنا يبهلاي سلازي نحنا كامرا بعاي جنبار بدجز لنا كلنا إرتراويان نزا بروجكت زي أخنا عوتا خد لنا أيو نلبام أم تلو ويزبال كابزن لعلن دحري قسل شوكم كوينة قرب قامزا قسل شوكم طرح زمس أخو مسيلا خيت الرأي سلازي يغني لي عاوتنا حفاش